لا يا زوج ويني من الدنيا رجعت بناتي ايولش يسمعش ነው ይሰማሻል መቼም ኣብ ኢትዮጵያ ብፍላይ ድማ ኣብ አዲስ አበባ ንቕመጥ ሰባት መብዛሕትኡ ግዜ ካብ ታክሲ ሰሪቖምኒ ካብ ጅባይ ወሲዶምለይ ኣደንዚዞም ሰሪቖምኒ ዝብል ብዙሕ ዘረባታት ኩሉ ግዜ ኢና ንሰምዖ ዳርጋ ንእዝንና ንቡር ዝኾነ ነገር ኮይኑ እዚ ሎማዓንቲ ነግረኩም ነገር ግን ኣዝዩ ፍሉይ ዝበለ እዩ ኣብ ጫካታት አዲስ አበባ ብምውሳድ ንደቂ ኣንስትዮ ዝደፍር በዓል ባጃጅ ሸታሒዙ ዝብል ይክኸውን ምክታልኩም ድማ ዕድም እዛ ኣብ ስክሪን ትሪእዋ ዘለኹም ሰብ ሄዋን ትበሃል ሄዋን ነዚ ሕጂ ንገልጾ ዘለና ዓመፅ ዘጋጠመ ጓል ኣንስተይቲ ኮይና እዛ እንታ ድማ ከምዚ ኢላ ትገልጾ ካብ ስርሓ ወዲኣ ናብ ገዛ ኣብ ትኸደሉ ነበረት ኣብ መንገዲ ባጃጅ ሸሓትት እሞ ሓደ በዓል ባጃጅ ጠጠው ብለላ ናብታ ባጃጅ ኣብ ደየበትሉ ብጀካ ካልኦት 4 ሰባት ነበሩ እሞ ኣብ መንገዲ እንዳወረዱ ንሳን እቲ በዓል ባጃጅ ወይ ኣውቲሳ ናይታ ባጃጅ ጥራይ ተሪፎም ይኸዱ ነበሩ ኣብ መንገዲ ግን እቲ በዓል ባጃጅ ሕቶታት ክሓታ ኣብ ኣካላታ ድማ ክተናኽፋ ጀመረ እሞ ግደፍ ዳበለት ክትቃወሞ ጀመረት ኣብ መንጎ ግን ሄዋን ሃለዋታ ክጠፍኣ ነብሳ ክድንዝዛን ኣብ ምንታይ ኣላ እንታይ ትገብራላ ክጠፍኣን ጀመረ ማለት እዩ ድሕሪ ቁሩብ ሰዓታት ድማ ጥራሕ ዕርቃና ተዓሚፃ ነብሳ ኣብ በረኻ ረኸበታ እዚ ወድን እቶም ምስኡ ዝሰርሑ ጉጅለ ድማ ናይዚ በዓል ባጃጅ ኣድራሻ ስሙ ሰፈሩን ቁፅሪ ታርጉን ብምውሳድ ንኽረኽብዎ ቃል ኣትዮምላ ስርሖም ጀመሩ ንፅባሒቱ ንግሆ ድማ ኣብቲ እቲ በዓል ባጃጅ ዝውዕለሉ ሰፈር ድሕሪ ምፅባይ በዓል ባጃጅ መፀ እቶም ጉጅለ ድማ ኮንትራት ባጃጅ ብምውሳድ ክከታተልዎ ጀመሩ እቲ ገበነኛ ንመሓዝ ጭብጢ ወይ ድማ መርትዖ ከም ዘድልዮም ዝተረዱ እቶም ጉጅለ ሙሉእ መዓልቲ ተኸታተልዎ ሕማቕ ዕድል ኮይኑ ግን ዝኾነ ጭብጢ ከይረኸቡ መዓልቲ ተወድአት ዝቕፅላ መዓልታት በዓል ባጃጅ ካብቲ ከባቢ ተሰወረ ድሕሪ ሰሙናት ግን ኣብቲ ከባቢ ከም ዝመፀ ሓበሬታ መፆ እሞ ተቐላጢፎም ናብቲ ከባቢ ኣምርሑ ገበነኛ ግዳይ ንምርካብ ኣብቲ ከባቢ ይደሊ ነበሩ እሞ እዛ ትሪእዋ ዘለኹም ጓል ኣብቲ ከባቢ ዘወን ክትሪኡ ንዒ ከብፀሓኪ ብምባል ናብ ባጃጁ ኣደይብዋ ተበገሰ ኣዝዩ ርሑቕ ቦታ ድሕሪ ምጓዓዝ ድማ ኣብ በረኻታት ኣብ ዝበፅሓሉ ባጃጁ ጠጠው ኣበላ ፈዚዛ ሃለዋታ ዘይትፈልጥ ነበረት ጓል ሒዙ ድማ ናብ በረኻ ገፁ ክኣቱ ጀመረ ብድሕሪኡ ኮይኖም ዝከታተልዎ ዝነበሩ ጉጅለ ድማ ከም ትሪእዎ ዘለኹም ክዳኑ እንዳውፅአ ሓዘቦ ሃለዋታ ኣጥፊኣ ዝነበረት ጓል ናብ ሕክምና ብምውሳድ ድማ ነቲ ወዲ ናብ መደበር ፖሊስ ወሰድዎ
ስለዚህ ሕዋት ካብ ዘጋጠመ ነገር ንጠንቀቕ ነፍስና ድማ ንሓሉ ዞም ትራንስፖርት ጥቀም ብፍላይ ድማ ባጃጅ ንጥቀም ሰባት ድማ ኣብ መንገዲ ባጃጅ ወይ ታክሲ ርኢና ሰቂልና እንደ ብዝተኻለ መጠን ኣብ ተረኛ ወይ መበገስ ዘለዎ ትራንስፖርት ተጠቀምና ጽቡቕ ኣው ተመዝጊቦም ስለ ዝብገሱ ዝኾነ ገበን ኣብ ዝፈጸሙሉ ከና ንሓቶም ስለ ንኽእል ብዓብዪ ዝሕሉ እግዚኣብሔር እንዲ ሕና ኻን ነፍስና ተጠንቀቕና ጽቡቕ እዩ ብኻልእ መደብ ኣብ ካልእ መዓልቲ ክሳዕ ንራኸብ ቻው